ሉሉ ዝኹሉ ሓይታት ዕድል ክትቦም የብልክ ምንድን ነው ያሰቡት? ይሄ ጦርነት ሲጀምሩ በከባድ ብር ሞርታር ሲተኩሱ ለቲፒኤፍ አይደለም ፌዴራል መንግስት ይመታናል ነው፣ ግብዣ ነው፣ ናምታን ነው። ልክ ወደ አስመራ ሁለት ሚሳኤል ተኩሰው ወደ ጎንደርና ባህር ዳር ሶስት ሚሳኤልና ሮኬት ተኩሰው ጦርነት እንደጋበዙ አሁንም ግብዣ ናት ይችላል። ከመን ነው ዌልካም ነው ለፌዴራል መንግስት ነው። በእናት ምጣልን ነው። እኛ በቃ ሰላም ስለሆነ መኖር አልቻልንም። ህዝቡ እያመጸብን ነው፣ ሰራዊቱ እያመጸብን ነው። ካድሬው ከምትሪኦም ደለኹም እንታይ ብለው እስከ ልክዕ ከምቲ ናይ ኩናት ናይ ትግራይ ክጅምር ከሎ ዝነበረ ባህርያት ኢና ንርኢ ዘለና ዝብል ገይም ኢና ንሰምዕ ዘለና። ህወሓት ሽዑ ኩናት ክጅምር ከሎ ንኤርትራ ንምዕዳም ሚሳይላት ነስመራ ከም ዝተኮሰ ከምኡ ድማ ንባሕረ ዳር ተኪሱ ንህዝቢ ምሓራ ወይ እውን ነቲ ፋኖ ከም ዝዓደሞ ሕጂ ድማ ብልፅግና ንክመፆ ስለ ዝደሊ ዘሎ ብልፅግና ወይ እውን ሰራዊት ናይ ፌደራል ክመፆ ስለ ዝደሊ ዘሎ ንዕዑ ንምዕዳም ዓቕሉ ስለ ዝፀበቦ ዝገብሮ ዘሎ ካልኩሌት ዝኾነ ምንቅስቃስ እዮም ዝብሉ ዘለዉ። ስለዚ እንታይ ንብል ኣለና ኩላታ ኣብ ክገብራ ዝፍትን ዘሎ ነታ ቅድሚ 5 ዓመት ዘጋጠመት ኩናት ንሳያ ትድገም ዘላ ኢሉ ክሸጣ ዝደሊ ዘሎ እሱ ኣብይ ኣሕመድን ካድረታቱን ኩሉ ሚድያ ስርክለስናቱን ነቲ ኩናት ኣብ 2010 ዝነበረ ኤርትራ ኣብ ጎኑ ዝነበረ ኣምሓራ ኣብ ጎኑ ዝነበረ ህዝቢ ኢትዮጵያ ኣብ ጎኑ ዝነበረ ንሱ ክምለሰሉ እዩ ዝሓልም ዘሎ። ሕጂ እንታይ እዩ ትገይም ከምቲ ንኤርትራ ዝሃረምዋ ኖ እዛ ኩናት እዚኣ ህወሓት ይኹን ትግራይ ኩናት ከም ዘይደልዩ ንርኢ ኣለና። ንነዊሕ እዋን ለሚኖም እዮም ውዕል ፕሪቶርያ ተግብር ንዓነቲ ኩነታት ኣበግስ ነቲ ንደልዮ ዘለና ግበር ነቲ ንስኻ ቃል ዝኣተኻሉ ኣተግብር እናበሉ ንነዊሕ እዋን ለሚኖም እዮም። ባት ንሱ እንታይ ይገብር ኣሎ ደይመደይሉ ነቲ ኩነታት ከናውሖን ከካፍኦን ናብ ሕማቅ ገፁ ክኸይድን እዩ ዝደልዮ ዘሎ። ስለዚ ኣብዛ ናይ ሕጂ ንሪኣ ዘለና ኩናት እቲ ኣካይዳ ንፁር ዝኾነ እዩ። ህወሓት ይኹን ትግራይ ይኹን ኩናት ከም ዘይደልዩ ካብ ኩናት ክሃድሙ ከም ዝደልዩ እቲ ህዝቦምን ከባቢዮምን ብዝተኻለ መጠን ወላ ቀደም ፀላእትና ኢና ንብሎም ዝነበርና መሳቶም ክንሰርሕ ድልዋት ኢና። ምክንያቱ ኩናትን ወረ ኩናትን ንደሊ የለናን ኢሎም እዮም ብዙሕ ግዜ ደጊሞም ልዮም ህዝብና ክምለስ ክደፈልና ከም ዝግበረልና ምስ ኤርትራ ርክብ ኣሎ ፀገም ኣለኩም ኢልካ ኤርትራ ኩሉ እቲ ዝነበሮም ቦታታት ገዲፎም እዮም ዝኾነ ይኹን ዘከራክረት ብክገት ፊደለ እዩ። ንስኻ ግን ዝኾነ ስጉምቲ ናይ ሰላም ክትገብር ኣይከኣልካን እንትርፎ ሕንፍሽፍሽ ኣብቲ ከባቢ ንኽትፈጥር ይብልዎ ኣለዉ። ስለዚ እቲ ገይም ኣብዚ እዋን ዝንፁር እዩ። ካልይቲ ናይ ህወሓት እናቐፀለ ከሎ ከተሓዛ እንደ ናብ ኤርትራ ገፅካ ነታ ነገር ንምቕያር ድማ ከመይ ገይሮም ክጥምዙ ዝዋ ይፍትኑ ኣለዉ። ኣብዚያ ስምዑ። Egypt in the African Union, the alliance undermining Africa. What happens when one of Africa's oldest leaders publicly dismisses the African Union on Egyptian TV? And what if that's exactly what Cairo wants? Stay with me, because this isn't just another diplomatic jab. It's a calculated move that could weaken Africa's only continental voice from the inside. Today, we're breaking down how Eritrea's President Isaias Afwerki latest remarks have reignited questions about the future of the African Union and revealed a deeper game by being played by Egypt in the Red Sea and the Horn of Africa. ሕጂ እንታይ ክብሉ ጀሚሮም ኣለዉ ካብ ዝባና ኤርትራ ምውራድ ኣብዮም እንዲዮም ካብ ኤርትራ ክወርዱ ይክእሉን እዮም። ምክንያቱ ኣብ ኤርትራ ተሓቢዮም ክነብሩ እዮም ዝደልዩ። ኤርትራ ምንጭ ኩሉ ፀገማቶም ወይ ከዓ መህደሚ ኩሉ ፀገማቶም እያ ኩሉ ፀገማቶም። ሕጂ ፕሬዚደንት ሃገር ኤርትራ ኣብ ጉዳይ ናይ ሱዳን ኣብ ጉዳይ ናይ ሶማልያ ኣብ ጉዳይ ናይ ቀረን ኣፍሪካ ኣብ ዝዛረበሉ ዝነበረ ተራ ናይ ሕብረት ኣፍሪካ እንታይ ክኸውን ኣለዎ ንዝብል ሕብረት ኣፍሪካ ዝግባእ ስጉምቲ ክገብር ዘይከኣለ ስኒ ዘይብሉ ዝኣረገ ኣንበሳይ ወይ እውን ቁም ነገር ዘይብሉ ኣንበሳ ወይ እውን ቁም ነገር ክገብር ዘይከኣለ ዓቕሚ ዘይብሉ ባጀቱ ክቋፀር ዘይክእል ትካል እዩ ብምባል ተዛሪቡ ነይሩ። ሕጂ እኮ ኣይኮነን ተዛሪቡ ክንደይ ግዜ ተዛሪቡ ይከም ውፅኢታዊ ክኸውን እንተኮይኑ ብዓቕምታቱ ክኸይድ ከም ዘለዎን ኣብ ዙርዩ ዘለው ፀገማት ክፈትሕ ከም ዘለዎን እዩ። ሱዳን ትቃፀል ዘላ ሕብረት ኣፍሪካ እንታይ ገብር ኣሎ? ኢማራት ስለተኸፍሎ ዘላ ኣፉ ከፍት ኣይክእልኒ ክኾንን ኣይክእል ወላ ዓብ ስጉምቲ ክገብር ኣይክእልኒ። ስለዚ ሕብረት ኣፍሪካ ዓቕሚ የብሉን ኢሉ ናይ ኣፍሪቃ መራሒ ነቒፍዎ ኣበይ ከይዱ ኣብ ግብፂ ኮይኑ ነቒፍዎ። ስለምንታይ ከነቒፍዎ? ንግብፂ ንክሐጉስ ግብፂ ድማ እሳቶም ኢትዮጵያ ሲ ሕብረት ኣፍሪካ ናቶም ገይሮም እዮም ዝወስድዎ። ሕብረት ኣፍሪካ ናቶም እዩ። ግብፂ ድማ ናይ ዓረብ ማዕከል ቦታ ወይ እቲ ዓረብ ሊግ ኣብኡ ስለ ዘሎ ንግብፂ ንክሐጉስ ኢሉ ቀዳማይ ነገር ኤርትራ ኣፍሪካዊት ሃገር እያ። ስለዚ ንሕብረት ኣፍሪካ ድማ ርሙስ ምዃኑ ከም ኤርትራ ዝፈልጦ የለን። ርሙስ ምዃኑ ሕብረት ኣፍሪካ ሕጂ እውን ደጊምና ክንገልፅ ስለምንታይ ትማልድ ኢሎሚ መግለፂ ውፅእ ኢሎ ሕብረት ኣፍሪካ እንታይ ኢሉ እስከ መግለፂ ውፅእ ኢሎ
ትራምፕ ንናይጀርያ ክገብሮ ዝፍትን ዘሎ ንልኡላውነታን ግዛታዊ ሓድነታን ጥሒሱ ግብረ ሽበራ ንክርስቲያን ዝቆትሉ ዘለዎ ክሓርሞም እየ ንዝበለ መግለፂ ውፅኦም ልኡላውነትን ሕገ መንግስቲ ናይ ናይጀርያን ከምኡ ድማ ሃይማኖታዊ ናፅነትን ኩሉ ነገር ናይ ናይጀርያ ክድፈር የብሉን ዝብል መግለፂ ውፅኢ ኣሎ ኣብ ኣዲስ ኣበባ ኮይኑ እኮ ዝብለኩም ዘሎ ናይ ኣሜሪካ ፕሬዚደንት ዝቃወም መግለፂ ውፅኢ ኣሎ ኣብ ኣዲስ ኣበባ ካብቲ ናቱ መደበር 1 ኪሎ ሜትር ርሒቑ ልኡላውነት ናይ ኤርትራ ክግህዝ ናፅነት ናይ ኤርትራ ኣይኣምነሉን ኣበይናይ ከም ተፈረመ ይፈልጥን ልኡላዊ መሬት ናይ ኤርትራ ይብፅሐኒ እዩ ንዑ ድማ ብሰላም ተደይረኺበ ብሓይሊ ክወስድ ኢሉ ንዝፍክር ዘሎ መግለፂ ከውፅእ ዘይከኣለ ሓደ መግለፂ ዘይብሉ ትካል ወይ እውን ማሕበር ናይ ሃገራት ኣፍሪካ ማለት እዩ ብዛዕባ ኤርትራ ኣብ ልዕሊ ኤርትራ ዝበፅሕ ዘሎ ኩነታት ዝኾነ ይኹን መግለፂ ውፅኢ ንኣቢ ክኹንን ዘይከኣለ ናይ ናይጀርያ ጉዳይ ዶናልድ ትራምፕ ድማ ዶናልድ ትራምፕ ፅቡቅ ገብር ኣሎ ኣይበልኩምና ብዙሕ ነገር ይኹንና እየ ዘለኹ ነዚ ጉዳይ እዚ ግን ዶናልድ ትራምፕ ንግብረ ሽበራ ዝገብሩ ዘሎ ካርሜ ኢሉ ነቶም ግብረ ሽበራ ካርሜ ኢሉ ክገብሮ ኣይገብሮን ካላርስቲ ልኡላውነት ናይ ሃገር ክድፈር ኣለዎ ዶ ይብሉ ኖ ግን ንግብረ ሽበራ ካርሜ ኢሉ ንልኡላውነት ናይ ኤርትራ ክደፍር ምዃኑ ንዝነግር ዘሎ ሓደ ግዜ ዘይኮነ 10 ግዜ ከምኡ ኢሉ ንዘሎ ጀነራላትን ጎምሸትን ዝፍክሩ ዘለዉ ግን ንዓታቶም ዝገልፅ መግለፂ ከውፅእ ክኹንን ኣይተሰምዐን ሕብረት ኣፍሪካ እዚ ከማን ክውሕዶ ናይ ኤርትራ ፕሬዚደንት ሙት ኦርጋናይዜሽን ይኽብሎ ሙት ኦርጋናይዜሽን እንተበሎ ይውሕዶ እምበር ኣይበዝሖን እዩ የግዳ እሳቶም እንታይ ይብሉ ኣለዉ ኤርትራ ንግብፂ ንምሕጓስ ነቲ ሕብረት ኣፍሪካ ትደፍር ዘለያ ከምዚ ዶ ኣንፃር ኤርትራ ዘለዎም ስምዒት መወዳእታ እዩ ዘይብሉ እቲ ፀገም ድማ ኤርትራ ብኩሉ መንገዲ ትኸዶ ዘላ ይወሓጠሎም የለን ሕጂ ድማ ምዚ ኩናት ናይ ትግራይ ከተሓዙ ወይም ዝፍትኑ ዘለዉ ምዚ ኩናት ናይ ዓፋር ናብ ኤርትራ ከልግቡ ወይም ዝፍትኑ ዘለዉ ኢትስ ጀስት አንቢሊቨብል ናይ ኤርትራ ንምኽሳስ ንጎምሸትን እዮም ዝጎዩ ዘለዉ ብዛዕባ ዓሰብ ዝብልዎ ዘለዉ Always been an outsider of African politics. He's criticized the AU for decades, accusing it of being ineffective, corrupt, and foreign influenced. But this time, his comment sits differently. Why? Because they were made in Cairo on Egyptian television and echoed Cairo's own talking points. He suggested that African nations need a new political structure, one that sounds eerily similar to Egyptians' regional vision, a bloc led by Arab and Resi powers sidelining AU. This isn't random, it's part of a long pattern that it's exactly how Egypt builds influence through proxy. ብሓፈሻ እንታይ ዝብል ዘሎ እንታይ እዮም ዝብሉ ዘለዉ ኤርትራ ትብሎ ዘላ ኩነታት ንግብፂ ንምሕጓስ ናይ ግብፂ ዓይነት ናራቲቭ እያ ትጥቀም ዘላ ግብፂ ኣብ ኣፍሪካ ዘሎ ኦርጋናይዜሽን ቀዳማይ ነገር ግብፂ ኣፍሪካዊት ሃገር እያ whether they like it or not ግብፂ ልክዕ ከም ኢትዮጵያ ኣፍሪካዊት ሃገር እያ ኢትዮጵያ ልዕሊ ግብፂ ወይ ካብቲ ሓደ ዝበሃል የለን ክልቲኦም ኣፍሪካውያን እዮም ኣብታ ኮንቲነንት ኣፍሪካ እዮም ዘለዉ ብዘየገድስ እንታይ እቲ ቦታ ናቶ ናይ ኤርትራ ድማ ክልቲኦም ማዕረ እዮም ፍሉይነት የብሉን እንታይ እስከ ይብሉ ናይ ፕሬዚደንት ኢሳያስ ብቋንቋ ዓረብ ገይሩ ኢንተርቪው ምግባሩ እውን ዘገርም እዩ ከምዚኣቶም ዓይነት ደሉዥናል ኣነ ርአ ይፈልጥን እየ ግን ንመለስ ጀዋር እኮ ኢልዎም ኣሎ ኣብዚ ኩነታት ብብዙሕ ብወገን ኢትዮጵያውያን ዝመፅእ ዘሎ እዩ ምክንያቱ ንኢማራት ንምክልኻል ዝግበር ዘሎ እቲ ናይ ኢትዮጵያውያን ጀዋር እንታይ ኢሉ ኣሎ ብዚ ስመስከ ድሮን ልታቀበለን ትችላለች ግብፅ ለኤርትራ ልታቀበል ትችላለች ያዋጉናል እንጂ አብረን እንድናድግ በምንም መልኩ ሊረዱ በጦርነት ወደብ ለማምጣት የሚያስችለን አቅምም የለንም በዛ አይነት አቋም ላይ የለንም ተጋደልን ከኤርትራኖች ጋር ላለፉት 70 ዓመታት ተፋጀን አጥንት ነው የተረፈን ደም መፍሰስ ነው የተረፈን ድህነትና እርዛት ነው የተረፈን let's try something we did not try let's try negotiation let's try robust cooperation let's try democracy let's democratize our relationship ያን ከሞከርን ምናልባት ለሚቀጥለው ትውልድ የተሻለ ነገር እንታይ ዝብል ዘሎ ኣብዚ ሕጂ ንጹር ክኾነና ዘለዎ ገለገለ ኤርትራውያን ብፍላይ ቶም ንኣሽቱ ከይርዳእኩም ይኽእል እቲ ናይ ፖለቲካ ኣዘራርባ እንታይ ክብል እዩ ጀዋር ናይ ኤርትራ ደጋፊ ይኮን ወይ ኤርትራዊ ይኮነን ናይ ኤርትራ ደጋፊ ይኮነን እንታይ ገብር እዩ ግን ዝፍትን ናቱ ናራቲቭ በቲ ናይ ኢትዮጵያ መንገዲ ገይሩ ከስልጥ እዩ ዝፍትን ስለዚ ናይ ኤርትራ ዘተባብዕ ወይ ናይ ኤርትራ ሞቲቬት ዝገብር ክዛረብ ኣይንፅበዮን ኢና ስለምንታይ ንህዝቢ ኢትዮጵያ ይዛረብ ዘሎ ንህዝቢ ኢትዮጵያ ከመን ተቆይኑ ናይ ኣፍ ደገ ባሕሪ ሕቶ ኢትዮጵያውያን ደሊና ንዝብሉ ይቕበሎ እዩ ፐርሰናሊ ፈቶን ኣይፈቶን ካላርሱ ኮይኑ ነቲ ኣጀንዳ ናይ ኢትዮጵያ ይቕበሎ እዩ ስለዚ እንታይ ዝብል ዘሎ ኣፍ ደገ ባሕሪ የድልየና እዩ ንኣፍ ደገ ባሕሪ ብኩናትን ብሓይልን ብናይ ኢመረት ሓይሊ ብናይ ኢመረት ድሮናት ብናይ ኢመረት ዓቕሚ ነቲ ባሕሪ ክንወስዶ ኢና ኢሉ ዝደፍኣና ዘሎ ሓይሊ ዘዋፅአና ኣይኮነን
نيرترا دما جبتي درون كبوا خليهم درون أبرس درون دما نحت عندنا كنت حرارة ملينا سلزي إذا زوات تكتيك هيكونن هيدا نتي أفضل بحر زي اللي نتخوين بس إيرترا نزرارب تزرارب كاكب تسعان حدن كسر تسعان شوعتن زبالة تقاق ما نافذ بحر يتقومن يركم يتقومن يرومين and this is fact سلزي نزرارب بلا مالو زي جو زربازي نحنا كم إيرترا كل خلنا صبغ زرباي سلمتاي أتي إيرترا نزرربن حبراوي شركنتن تقاوم هجر يكونت تزراربكا قلت تخونه بناء بيزنس قومكا كويناتن عقرقرن بحيلن بصقطن زي كونه تزراربكا أفضل بحرنا إيرترا كنت كم تخليها كم دما نكبر نتزقبر دما كابتنا كلام استجبره انتي نكبر له institutionalize نكبر ويكا تكالاوا سرارها بمرحتي جمر قلنا بتكالات وريدو نعوك علي زغولو شجر انتقاتيمو بشمقلنا كفتحو زغولو تكالات كنفتر لنا بمبعل نتي مرات يكون قبت كالوت حيلتات بتكبابينا زموت زلو بعلنا خنقو عصر لنا بريزنت إيرترا أبز قبرا انترفيو نزاز ربازيات صبوك يري قلي توازلو مغنياتو إيرترا كابت قدم نتوكو تاتي نايدق حيلتات دليا ويون ندلينا زبل هزر أربع يلا نابس سمعونا بنا تايلو لابزي عجلا كنز قبرا بالتأكيد أيضا قضية البحر الأحمر ጉዳይ ቀይሕ ባሕርን ጸጥቱን ርጋቱን ብዝምልከት ኤርትራን ምስርን ከም ኣባል ሃገራት ገማግም ቀይሕ ባሕርን ፈለግኒልን መጠን ዘለወን ኣመለኻኽታ ከመይ እዩ ኣብ መንጎ ኩለን ኣባል ሃገራት ቀይሕ ባሕሪ ናይ ምውሓድ መካኒዝም ንምፍጣር ዘሎ ሓበራዊ ኣረኣያን ጻዕርን ከመይ ይመስል معروفة لفرض هيمنة على البحر الأحمر أو محاولة التقول على البحر الأحمر المشكلة تحتاج على مزيد من الوقت لتناول كل الأبعاد نزل قداي زي بعمقوت كتزاربلو غزي زحتتيو تبحري نهاجرات زوبا بحري طراي كونن يقداس كاب زخونه كال بوتا እንዳው ቅያኖስ ይሁን ሰላማዊ ቅያኖስ ወይ ካለ زياده ጂኦፖለቲካው አገዳስነት ዘሎ አህጉራዊ ማያው መስመር እዩ ቀይሕ ባሕሪ ነተን አብገማግሙ ዝርከባ ሃገራት እንተላ ኤርትራን ምስርን አቢ ሓላፍነት ዘሰኪም እዩ ነዚ ማያው መስመር ዝንሞሓዝ ድማ ንሃገራት ዝዞባን ካብ ወጻኢ ዘለዋን ኣብ ዝርዝር ከኣተና እንተላይ አህጉራውያን ሓይልታት ስትራቴጂያዊ ጉዳይ እቲ ሽግር ብዝተፈላለየ ወገናት ብዙሕ ሓሳባት ዝመጽን ምትእትታት ዝበዝሕን ምዃን እዩ ንሕና ኣብ ገማግም ባሕሪ እንርከብ ሃገራት ኣብዚ ጉዳይ እዚ ንጹር መርገጺ ክህልወና ኣለዎ ከም መንግስቲ ኤርትራ ኣብ ዝተፈላለዩ ኣጋጣሚታት ዘቕረብናዮ 12 ነጥብታት ዝሓዘ ሓሳባት ኣለዎ ቀዳማይ ነፍስ ወከፍ ሃገር ኣብ ቀይሕ ባሕሪ ዝርከብ ንውሓት ገማግም ባሕራን መሬታን ህላዊኣን ንምሕላው بعلاوي عقمك كهلو اللو من الرباطن هاجرات زياتن ጸጥታ ببقعة المحاس توساخي عقمتاتن ጸጋታትን يدلين يخون تخونه ግን ኣብ ቀይሕ ባሕሪ ንውሽጣዊ ዓቕሚ ናይ ነፍስ ወከፍ ሃገር መተካእታ ክኸውን ዝኽእል ሓይል የለን ዋላኳ ኣብዝን ኣብትን ፍልልያት እንተሎ እዚ ዕማምዚ ናይ ኩልና መሰረታዊ ጠለብ ክኸውን እትስፎ ነፍስ ወከፍ ሃገርን ህዝብን ከም ሉዓላዊ بوشتاوي عقمو جماجمون محلاو عبز مسرتاو حساب ذكر الكوسالو كالاي هاجرات نزي هاجراوي ما يوم اسمرزي بمن قد حقاوي سممع الميكانيزم المحس زحيه لعقمي كبام انتي امونغن نايمت حقاز ميكانيزم كله لازم اسمرز المحس والتهدراو مع عسكرات متتاو صباوي يكون اهجراوي حدي ايدلنيو وحسنات نواري فتح نزمت اتخاتاتالي ولدوتات زقدفيو سالساي نابنت ابقماقم قيح بحر زركبا هاقرات مايوي مسمرن محلاو عقم زيبلن مزقونا من البات نزم مايوي مسمرزن محلاو ابكلي حقاوي مقان اهقراوي تراخ متصيخ اليو يخون بر نفس وكف هاقر مايوي كلان محس بزبل مسمس مسعبيتي ويزوباوين هاقرات سمم معاد تقبر مالتا يكونن كم زعينة القباب نسوق اوكي هجي انت انا نسمع لنا ايرترا نتكونتاتتي بنصور زخونه منقدي حيزاتولا ابتا انترفيو ناتو دما انا تيرو ايرترا ناي زخونه يكون مغابريا كتكون كالوت حيلتات نتي ايكونن ايرترا كالوت هاجراتون كم خبرا كم زي بلن يا تجلس كن ايرترا دما بزسفح ملك اثيوبيان كوسواينا نسمع لنا ايرترا قد محجي افدق بحرناتا ني مرات افكيدان يرانديا سلمتاي كمو كخون زي تدل زلا حجي زبل زربان سمع لنا مالتي تعم زور زلو زحلف 30 عامت ودب زسننا واحد زبحال تقراوي زبحال
ፍጡሪዩ ህዝቢዩ ዘድሕነኩም የለን ህዚ ንሕና ኢና ቤት መንግስቲ ተቆጻጺርና ዘለና ክንጭፍልቆኩም ኢና ክነጥፈኩም ኢና ኢሎም ነዚ ህዝቢ እዚ ኣብ ሓደ ባስኬት እዮም ዝቕምጥዎ ዘለዉ ህዝቢ ማለት እዩ ኣብ ሓደ ባስኬት ማለት እዩ ሶ ንሶም ናይ ወለዶም ገብርለው እዚ ህዝቢ እዚ ከዓ ናይ ወለዶ ክገብር ኣለዎ ኤርትራ ይኹን ትግራይ ማለት እዩ እቲ ዝነበረ ብሽሩና እቲ ዝፈጠርናዮ ምምንጫት እንታይ ከም ዝፈጠረ ትቐንዲ ፀገም ኣበይ ከም ዘሎ ክንርዳእ ይግበአና ሕዚ ግዜ ናፍታ ሓንቲ ነጥብ ንምፃእ ኤግዛክትሊ እዚኣ ትሪእዋ ፀናሕኩም እዚኣ እዛ መምህር ኣብርሃ ዝብላ ዘሎ እቲ ጉዳይ ከመይ ገይሩ ብሓደ ተሓሒዙ ኣብይ ኣሕመድ እቲ ገይም ናብ ክልትዩ ዘቕንዐ መጥቃዕቲ ክገብር ኣብ ክልትዩ ጥራይ ግን ኣይኮነን ምክንያቱ እቲ ንዑ ዝደፍእ ዘሎ ሓይሊ ናባና እውን ኣተኪሩ ዘሎ ምዃኑ ንኣብነት ኢማራት ለንቀነ እንታይ ገይሩሎ እዩ ዝበሃል ዘሎ ገይም ናቱ ካብ ግዜ ናብ ግዜ እናነፀረ እዩ ዝኸይድ ዘሎ ኢማራት ለንቀነ ኣብ ቀርኒ ኣፍሪካ ንዘለዉ መራሕቲ ነቶም ኣብ ጎኑ ዘለዉ ብፍሉይ ኣቀባብላ ኣብ ኣቡዳቢ ዓዲሞም ኣሎ ካብ መራሒ ናይ ጫድ ጀሚርካ ሓደ ካብቶም ቀንዲ መጋበርያ ናይቲ ኩናት ኮይኑ ዘሎ እዚ ናይ ጫድ መራሒ ማለት እዩ ቀፂልካ ናይ ደቡብ ሱዳን ሲልቫኬር ኣብ ሶማልያ ድማ ናይ ቦሳሶ ዝበሃል ናይቲ ፑንትላንድ ዝበሃል ቦታ ንሱ እውን ናብ ኣቡዳቢ ይኸይዱ ንካልኣይ ኩናት ውደባ ይገብር ከም ዘሎ ኩሎም እቶም ብታሕቲ ትሪእዎም ዘለኹም ናይ ጫድ መራሒ ድዩ ናይ ፑንትላንድ መራሒ ድዩ ናይ ሊብያ ኢፍታር ዝበሃል መራሒ ድዩ ናይ rsf ሓላፊ መራሒ ድዩ እዚኦም ኩላቶም ነቲ ኩናት ናይ ሱዳን ንምንዋሕ ብዙሕ ኣበርክቶ ዝገብሩ ዘለዉ ምዃኖምን ነዚኣቶም ሞቢላይዝ ገይሩ ድማ ኣብቲ ቀርኒ ኣፍሪካ እቲ ተሪፉ ዘሎ ኣብይ ኣሕመድ እዩ ኣብይ ኣሕመድ ብዓብዩ መጋበርያ ናይቲ ኩነታት ስለ ዝኾነ እቲ ኣካይዳ ኣብዚ ፅሒፎም ኣለዉ ኣብዚ ሓደ ፅሕፍቲ ብዛዕባ ኢማራት ትዘውር ዘለያ ምናልባት ነዚ ኩነታት እዚ ክቕይር ዝኽእል ተስፋ ተገይሩሉ ዘሎ ምዚ ሕጂ ዝካየድ ዘሎ ሓደ ናይ ኣሜሪካ ፖዚሽን እንታይ ክኸውን ይኽእል ኣብዚ እዚያስ ከስምዕዋ let's say calls you up today and says hey I'm trying to win a Nobel Prize how do I stop what's happening in Sudan what would you tell him to do easy call Abu Dhabi call Mohammed bin Zayed and tell them that U.S. intelligence services, Defense Intelligence Agency, and the Bureau of Intelligence and Research at State have intelligence assessments that clearly show, according to the Wall Street Journal, that you've been arming the RSF, including with weapon systems identified by Yale in the intelligence community as being used in Al Fasher. And that if he doesn't stop, then there's going to be U.S. sanctions. We will no longer be able to have Americans buy duty free at Terminal 1 at Dubai. That's what's scary. So እንታይ ዝብል ዘሎ ዶናልድ ትራምፕ ናይ ኖቤል ፕራይስ ክወስድ እንታይ ክገብር ኣለኒ ኢሉ እንተዳሓተ ካብ ጉዳይ ናይ ሱዳን ድማ ብኸመይ ጠጠው ተብሎ ትብል እዚ ማህዲ ሓሰን ትበሃል ንሓደ ኤክስፐርት ይሓቶ ኣሎ እንታይ እንተገበረ እዩ ጉዳይ ናይ ሱዳን ጠጠው ክብል ዝኽእል ንዝብል ሕቶ ክምልስ ከሎ ቀላል እያ ናብ ኣቡዳቢ ናብ መሓመድ ቢን ዛይድ ኣልነህያን ደው ኢሉ እዚ ኩናት ዝጠጠው ኣብሎ ምክንያቱ ኩሉ ስለያዊ መርበባት ናይ ኣሜሪካ እዚ ንRSF ሙሉእ ብሙሉእ ዝዕጥቆ ዘሎ መንገዲ ንስኻ ምዃንካ ፈሊጥና ኣለና ስለዚ ነዚ ዝትገብሮ ዘለካ ጠጠው ኣብሎ እንተዘየለ እገዳ ክንገብረልካ ኢና ዝብል ንፁር መልእኽቲ እንተተመሓላሊፍዎ ብቐጥታ ነቲ ኩናት ጠጠው ከብሎ ዝኽእል ከምዘይቅፅል ክገብሮ ዝኽእል ናይ ኢማራት ሓይሊ ምዃኑ እዩ ዝነግር ዘሎ ስለዚ እቲ ሜይንስትሪም ሚድያ ቀስ ብቐስ ንኢማራት ሽማ እናልዓለ ኣታክ ክገብራ ጀሚሩ ኣሎ ምክንያቱ ኢማራት እንታይ ክትገብር ፀኒሓ ኢልና ኩሉ መንገዲ እቲ ኩናት ናይ ሱዳን ኣብ ሚድያ ንኸይወፅእ ክዕበስ ከም ዘለዎን ኣብ መንጎ ክልተ ጀነራላት ዝግበር ዘሎ ኩናት እምበር ኣብ መንጎ ሓደን ክልተን ከም ዘይኮነ ስለዚ ነቲ ናራቲቭ ስዊች እናገበረት ተፈላለየ መንገዲ ሓንሳብ ናይ እስላም ኣኽረርቲ እዮም ሓንሳብ ክልተ ጀነራላት ክሰማምዑ ዘይክእሉ እዮም ርድኤት ናይ ምግቢ ክንህብ ኢና ንሕና ዶ ንሕና ነቲ ህዝቢ ንምድሓን ንፅዕር ኣለና እናበሉ ካብቲ ኩናት ግን ብቐጥታ ክረብሑ ዝፀንሑ እሳቶም እዮም ነይሮም ንግብፂ ብክልተ ጆኮ ክትፃወት ከም ትኽእል እናገበርካ ንካልኦት ሓይልታት ከም እናገበርካ ኣብይ ኣሕመድ እውን በቲ 15 ሚልዮን ህዝቢ ሱዳንን ስቃይን ኢሉ ገንዘብ ሂበ ይብል በቲ ድማ ዛዕበየ ናይ ወታደራዊ ዓቕሚ ናይ RSF ንምሕያል ብኩሉ መንገዲ ከሳሲ ስለዚ ብከምዚ መንገዲ ትፃወትዮ ዝነበርኪ ቦታ የለን ክብልዋ ክኽእሉሎም ይብል ኣሎ ኣብይ ኣሕመድ ክፈጥሮ ዝደሊ ዘሎ ስእልን እቲ ኢማራት ዝጥቀመሉ ዘሎ ታክቲክን ማሕበረሰብ ዓለም ድማ ካብ ግዜ ናብ ግዜ ነቲ ጉዳይ እናነቕሓሉ ይመጽ ኣሎ ዳትስ ዋይ ድማ እዚ ኩናት ኣብ ትግራይ ዝመጽእ ዘሎ ሕጂ
كل تي محبئيتات ناتودعي خيط سلازلو كل تي مشفافني دراما مسرعي أجندا مسرعي كال نجارات دقبر زنبرة كاب جزينا بجزي ناتودعي خيط سلازلو عبد ما زترفع الدلات وحدات سلازخنا زترفع زلو كنتات كاب جزينا بجزي ناقربي خيط سلازلو نايقدن سقوم تنكوسد ويون كوينات كي جبرون كسعر سلازخل قال سقوم تكوسد خلالو لعلو غل دما تا فيك من رجعت بهالدلا الناقربات يا تغيظ زلا سلازي نتا ناقربات تغيظ زلا من رجع انتس نجزي كتناوحة انتس تقلال لنا خيط تقبرت خين كاون كوينات يدلي አይሆኑ ብዙ ብርሃኑ ጁላዎችን ለመረዳት እንዲያግዝም በዚሁ ጉዳይ ላይ የተናገሩትን እናስተውስ። የነፊልድ ማርሻልን ውሸቶች አከታተለን እንመልከት። በ2014 ዓ.ም ታንኮቻችንና መድፎቻችንን በሙሉ ወሰዱብን አሉ። በ2017 ደግሞ አብዛኛው ትጥቅ እኮ ተርፏል፣ በሰሜን ዕዝ ጥቃት እነሱ እጅ አልገባም ይላሉ። ሁለቱንም ጎን ለጎን እናስታውሳቸው። መድፎቻችን የወሰዱብን ቁጥር ስፍር የሌላቸው ታንኮቻችን በሙሉ ወስደዋል። ቀላል አይደለም የተወሰደብን። የሶስት ሜካናይዝድ ክፍለ ጦር ታንክ ነው የወሰዱት። በዛ ሁኔታ ውስጥ መዋጋት ትክክል አይደለም። ሰሜን ዕዝ እንታይም ዝብል ዘለው መቸም ሻዕብያ ሓየት ኩሉ ጊዜ ምሰገረመ እንዲሁ ብርሃኑ ጁላ ኣብቲ ጊዜ ናይ ሰሜን ኩናት ዝነበረ መዓት ኣፅዋሪ ማሪኹ ወሲድልና መዓት ኣፅዋሪ መንጢልና መዓት ታንክታትን ናያ 3-4 መካናይዝድ ሰራዊት ዕጥቅናቱ ስንቅናቱ ኣፅዋርናቱ በሙሉ ሻዕብያ ከም ዝወሰዶ ተኣሚኑ ነይሩ። ሕጂ ግን እቲ ሽዑ ዝተወስደ ኣፅዋር ኣንጻሮም ክመፅእ ከም ዝኽእል ምስ ፈለጡ እንታይ ክብሉ ጀሚሮም ይብሉ ውሑድ ኣፅዋሪ ተዋሂብና ይብሉ ኣለዉ። ስለዚ ብርሃኑ ጁላ ኣበይና ኢኻ ዘለኻ ኣይና ይተሓሶት ኣይና ኢኻ ተሓኪ መብዛሕትኡ ሰብ ነቲ ቅድሚት ዝበሎም ሻዕብያ ብዙሕ ከም ዝወሰዶም ካብ ብዙሓት ምንጭታት ክወፅእ ተራእዩ። ኤርትራውያን ድማ ከም ትሪእዎ ዘለኹም በዓል ኤሪ ናሽናል ኢንተረስት ከም ዝናገበሩ ወታደራዊ ዓቕሚ ናይ ኤርትራ ብተደጋጋሚ ዘንፀባርቕ ዓቕሚ ከርእዩ ኢና ንርኢ ዘለና። ሓደ ካብኡ ድማ ነታ ዘላታ መሊሱ ንምድሃሎም ይመስለና ብስምዑ አቅማቸው በተመለከተ ኤርትራ አቅም በተመለከተ እንደዛ አይደለም። ያሁኑ ግምገማ ለየት ይላል። ኤርትራ ሙሉ በሙሉ አገሯን አጥራለች፣ በቴክኖሎጂ ታጥራለች፣ በሚሳኤል የኢትዮጵያ አይነት ሚሳኤል ታጥቃለች። አሁን ትላንት ያገኘነው መረጃ ነው። ብልጽግና ራሳቸው አሁን የአየር ኃይልም ከከፍተኛ መኮንኖች የተገመገመ ነው እና ኤርትራ እኛ እንደምንላት አይደለችም። በድሮንም በሚሳኤልም እኩል የታጠቀች ነች። የቁጥር 10 100 ወይ 90 በሚባል ካልሆነ በስተቀር ልዩነት የለውም። እኛ የታጠቅነው መሳሪያ ታጥቃለች የሚል ግምገማ አላቸው እና ሳም ሶርት ኦፍ ፍርሃት ነገር አለ። ከገመገሙት በታች ነው አይምን ከገመገሙት በላይ ሆና ነው ያገኙት። ይሄን ነገር እንዳ ብልጽግና ድማ ይብላሎ ጽቡቅ ገሪዩ ደስማም ዘሎ ስታሊን ቶም ዳ ብልጽግና ድማ እንታይም ዝብሉ ዘለው ሻዕብያ ምናልባት እቲ ንሕና ኣለና ኢልና ንጀሃረሉ ዘለና ኣፅዋር ኣለዎም እዩ ኣለዎም ይተዓቕሚ ምናልባት ብቁፅሪ ንሕና ልዕልዮም ወይ ገለ መለክ ትብል ትኽእል ትኸውን፣ ግን እቲ ኣለና ንብሎ ዘለና ኣፅዋር ሻዕብያ እውን ኣለዎ እዩ። ስለዚ እንገብሮ ዕንደራ ቀሊል ክኸውን ኣይኮነን። እዚ ድማ ብኩሉ መንገዲ ዝወፅእ ዘሎ ሓበሬታ እዩ። ጽቡቕ እዩ ድማ ከምዚ ዓይነት ሓበሬታ ክበፅሖም ኣለዎ። ቢካዝ ኣይ ዶንት ዋንት ኣነሲ ሚስ ካልኩሌሽን ናይ ኣብይ ኣሕመድ ክርኢ ደልን እየ ዘለኹ። ግን ገለገለ ሰባት ድማ ይብሉ ዘይተርፍ እንድሕሪ ኮይኑ እቲ ኩናት ዘይገጥፎ ምዃኑ እንድሕሪ ፈሊጥና ዋላ ይጀምሮ። ምክንያቱ ግዜ ምግዛእ ንዑ ጽቡቕ እዩ፣ ንዓና ኣይኮነን ጽቡቕ። ኣነ ከምየ ዝብል ኣብይ ኣሕመድ እታ ዝደኸመት ኢትዮጵያ ሒዙ ዘሎ ኣብዚ እዋን እዚ ኩሉ ድማ አንጻር ኣሎ። ግዜ ምሽማት ማለት ንዑ ከዋፅኦ ዝኽእል ታክቲክ እዩ። ስለምንታይ ሰብ ኣለዎ ብዝሒ ኣለዎ ዓለም ድማ ክትሕግዞ ትኽእል እያ። ናይ ዓለም ነውፂ ምስተኣልየ ኣብ ጎኑ ክስለፉ ዝኽእሉ ሃገራት ክስእን ኣይኮነን። ስለዚ ነዚ ኣብ ግምት ኢኻ ነቲ ዝገብሮ ዘሎ ዕንደራ እንድሕር ዘይተርፍ ኮይኑ ኣቐልጢፉ እንተገበረ እውን ፀገም ኣይኮነን። የግዳስ እቲ ንሰምዖ ዘለና ዘረባ ብኩሉ መንገዲ ንኣቢ ዎች ኣውት ኣካለ ሽግር ከይተኣቱ ዝብል መልእኽቲ ብኩሉ መንገዲ ይመፆ ከም ዘሎ ኢና ንርኢ ዘለና። እቲ ሕቶ ተጋሩ እዮም ሕጂ እቲ ጉዳይ ናብ ትግራይ ምዃኑ ዳርጋ ዝበዝሐ ሰብ ኣሚን ኣሎ። ምክንያቱ ኣብዚያ ስምዕዋ ተጋሩ ኸ እንታይ ዓይነት ምድላዋት ኣለዎ? ናይ ኤርትራ ሉዓላውነት ጊሶም ዓሰብ ክውንኑ ትሩ ኮዝ ክኸውን ኣይኽእልን። ፖለቲካል ኮዝ ኦር ኢኮኖሚካል ኮዝ ይኸውን ዝኽእል። ሶ ኣብ ጉዳይ ኣብ ልዕሊ ህዝቢ ትግራይን ኣብ ልዕሊ ህዝቢ ኤርትራን ኣብይ ኣሕመድ ዝኸፍቶ ኩናት ናይቲ ኩናት መልክዕ እንታይ ክኸውን መሲልኪ
أمنجو تركو زلو حزبتاتن أمنجو وراراين يخون حزي نحنا نكون إيرتراويان لسرفايفال ينقواكو لحلوات لدحنة ينقواكو حزلو نا إيرترا سراويت نحنا ون نا تግራይ سراويت كم تقدمي 5 عامات قدم 3 عامات يكون حزي أبي حمد مكحلو مصوارات سراويت إيرترا خمزة يقولوا نحنا خمزة عتقنا يوم مرقاقت يقولنا نزمل كتوم خقد فصل زدلهم مالتي إيرتراويان ببهاريهم زيلنا زين قبرنا يلهم أي جهر انتهي خمزة قور تخونتات مستفتري نحنا هو انتهي خمزة قبر تخونتات مستفتري إنا نري عرينا يوم ناون تي وتدراوي بالانس تي ميليتري باور بالانس باستزابع من الكعو خين ريو خين مزنو تمكا غيد لي أبي أحمد كابانا بحيل عير بالجاخلو خالي بخالي كن بالجايلو بس خونه يكون تأمر بخالي بالجاخلو يخالي حيل عير زي كونستي سبي حفش أو كينات زعوت إيرتراويان عديهم حيل عيرهم فلوتي أبي زعتو كله خم زعتو استاي مرقاقتين أز كله بحر حزم بحفشة انتايو تزربها كم ريو زلنا كله تي جمجمة كل سب أب جمجمة يزلو حنت نجرجن ناتي تعزبت ترايدي ولا كالو إيرتراويان كم تعزبت اللوهم أبزق دايزي ناتكم ريتو قسم مدلهم تجارو أبتجزي كويناتنا عشان إسرائيل كجمر كله ناي كوينات ناي تقرأي ناي ملصقنا كجمر كله بزح مرحلة ناتهم فنت حبلني ربوت هذا عقمي لومي لعلت إنك غزلو زربايم زرب زلو maybe مش عبيا مسمات ويمسير تراس أميدهم زلو زست مهروان قرن تلو مستير كاخت أكل كم زل كايو that's a very very important one كم تريهم زلهم دارجا كابو واحد زمس فانتزيا ويون ترى زبل زربا يلا نافزوان زي بتنكاقيهم كعلاتهم زملقوا زلو زدما إيرترا ولا كون احنا حرب زي كتهدد إيرترا ندلي أنت قلنا إيرترا يتهددنا عباي تاجن انتاي كم زقبرو شعبيا يخوتي كلنا كل يفلتي بفلاي بوغن بلصقنا زلو دما صبو غير يمسفلتو دارغا محلتاوي بلصقنا كل مستيرو قدم أبي أحمدن جنرالاتهم كل مستيرهم نعب كم زنقر ويم زنقرو ني سياس ني وتدراي مرحتنا إيرترا من تاك حجزوا ميلهم كل مستيرهم كم زنقر ومن سلازي منكس إيرترا سراويت إيرترا نت مستيرات ناي شعبيا ناي بلصقنا صبو غيرو كم زفلتو زنبرن نعوك تكملو أبزدلي بوتا كمعلق قبرو كم زغلن كم بدما بزع وتدراو عقمي كاباتاتهم كمون كابتو واحد وسيدون يريمزولو قبل اللي بزع زي أسواري جزالو جبسو تحجزوا لا تعالوا حيلتات تحجزوا له زبل زرباتات بزع زينا نسمع زلنا سلازي إيرترا دما حنت كاباتهم فليز جبرا نزو كنتات زي حقيقة حسبته ليه that's why دما التنريو زلنا كنتات أبز حجي بوجن إيرترا absolute إنها confidence ملكتنا نري زلنا معبرسب عالم جيجا calculation كي وسط بتتجاجامي كي تربشوا كي فرهو هدئ زبالة أمين بريزنتي سياس أبي أحمد وجوك وجال كان نابل خلو نحمش تمعلت نجيب تسجيش مغنيات كابزين على confidence يلا كابزين اللي عليه confidence demonstration يلا أبي أحمد نقندر مخاطط رايا جري مو يزلو كم يجر كعد سابان نقندر كيتيل ساكن دويت difference لذي إيرترا نزقو دايزي بغربات كاتلو خمسة نبر جرا كابت مستيرات ناتهم دما ندعيت ملسينا نسمع زلناي معناته تجارن تايب له أبد ما تايب له መንግስት ትግራይን ومأخلاዊ ወታደራዊ ኮማንድ አቱም ሃርበኛታት ናይማን ፈለይት ሕነ ናይ ሎሙ ፅራሕ ዘይኮንኩም ናይ ፅባሕ እውን ተስፋ ከምቶም ካልኦት ኣርምታት ንስኻትኩም እውን ናቶም ኣካል ከማኣቶም ናቶም ኣካል ናይ ሰራዊት ትግራይ ኣካል ኮይንኩም ከም ሰራዊት ትግራይ ኣካል ሃብል ናይ ትግራይ ኢኹም እሞ ብኣኹም ቀሲና ተሓቢና ኮሪዕና ኣለና
ኩርዓትን ክብርን ይሃብኩም ኢልካ መልእኽቲ ተብፅሐለይ ተባሂለ መልእኽቲ የብፅሐለሁ بوغن تግራይ ምድላዋታይ ከም ዝመስል ዘሎ ኢና ንርኢ ዘለና ሓደ ዓቢ ብድሆ ኣብ ቅድሚኦም ኣሎ እቲ ብድሆ ተጀሚሩ ኣሎ ስለዚ ያ ዘይተርፍ ኣብ ሃገርካ ናብ ህላወይ ኻን ዝመፀካ ጉዳይ ካብ ኮነ ድማ ኩሉ ዝከኣሎም ኩሉ ዘሎ ዋጋ ንክኸፍሉ ድልዋት እዮም ደብረፅዮን ድማ ነታ ጉዳይ ፕሪቶርያ ስምዕ ፕሪቶርያ ንተፈራምስ ይፈልጥን ይብለና ዘሎ نتفرمس يفلتن نحوحات يفلتكاني ناخس يفلتن نتسمع يخبرن مالد ما ينسى كفير ماون سلاي سلاح واحد سلام فيدرال منكست زغيل تم زغدو بتي امباسادر ريدوان نيرو هذا ما جيتاچو تفرم نسوس نتكالس وكيلهم زفرموا ساعات بر نايبينهم حزن ناي ريدوان نا جيتاچو زبال سمع الا سناي والكسوات خوينو هالي زرواي መንግስቲ ኢትዮጵያ እዩ ከውጾም ዘለዎ ተዘይወፂኦም ክሳሕዙ ነይውጾምን ናቱ ሓላፍነት እዩ ንሶም ተዘይወፂኦም ተመዛበለዮም ክምለሰ ይኽእልን ተሰደዶም ክምለሰ ይኽእልን ተብኣ ዘለዎን ሓረ ክወፅእ ይኽእልን መን እዩ ዝዕንቀፋ ዘሎ በዓሉ ማእኸላይ መንግስቲ ሕዚ ንሕወሓት ዝተባሃለ ናብ ወረርቲ ተስእተው ክንብል ይንኽእልን ምስሩ እውን ሓደ በቲ ስምዕነቱን ከምኡ ኣይኮነ ናብ ወረርቲ ተእተውነ ይበሃል ንሱ ኢልካ እውን ማለት يتاچو خان تفلطو مراحي مጨረሻውን ያው ከም ጉጅለ ንስድራ አይኮነ ከም ጉጅሉ ብሔራዊ ክሕደት ንብሎ ወጣና ምስ ብልጽግና ተሰርሕ ዘልይ ናይ ብልጽግና ሽመኛ ሚኒስተር ስለዚህ ወኪል ብልጽግና ነበር ወኪል ትግራይ እንኳን ይኸለ ዛዓላ አላውና ታይሊ ዘራር ናይ ትግራይ ዛዓተ መዛልቲ ታይ መልከቶ ወገኑ ብልጽግና صحفة كيلو هيد نتاع يزول ህወሓት ኦልሬዲ ነቲ ኩነታት እዚኣ መግለፂ እዚኣ ምስ ምንታይ ተሓዝዋለሁ ምሕዳር ትግራይ መግለፂ ዝቃረብ መግለፂ ዘርጊሐሎም ግዜያዊ ምምሕዳር ትግራይ ነቶም ወጥሪ ዘጓህሩ ዘለው ዝበሎም ምዕባልታት ዘለዝብን ሰላማዊ ልዝብ ምስ ኩሎም ዝተዓጠቑን ዘይተዓጠቑን ሓይልታት ትግራይ ዝፀውዖ ኮይኑ ህወሓት ግን ነቲ ወጥሪ ሰማይ ዘዕርግ ዝተባሃለም ጥንኩር መግለፂ ዘርጊሐሎም መንግስቲ ኢትዮጵያ ንስምምዕነት ፕሪቶሪያ ብምጥሓስ ናብ 28 ጥቅምቲ 2018 ዓ.ም ኣብ ዘውግሕ ለይቲ ደብዳብ ድሮን ፈፂሙሉ ክብል ኣረጋጊጹ ኣሎ ህወሓት እቲ ደብዳብ ድሮን ኣብ ልዕሊ ኣባላት ሰራዊት ትግራይን ነበርቲ ተኸባብን ጉድኣት ኣብፅሕሎ ዝበለ ህወሓት ስለዚ እንታይ ኢና ንርኢ ዘለና ደብረፅዮን ዝዛረቦ ዘሎ ውዕል ፕሪቶርያ ወቅዓዊ ዳ ሕጂ ንሪኦ ኣለና እምበር ነዊሕ እዋን ከፍርሶ ዝፀንሐ ብግልፂ ከፍርሶ ምዃኑን ኣብ ልዕሊ ትግራይ ዝደልዮ ዝነበረ ኩነታት ድማ ነቲ ትግራይ ብኩሉ መንገዲ ክሃርሞ ይዳሎ ከም ዝነበረን ናብ ጀነራላቱ ዘቕንዐ ሓያል ዝኾነ ታርጌትድ ዝኾነ መጥቃዕትታት ክገብር ከም ፀንሐን ኣብዚ ዋን እዚ ድማ ኩሉ እቲ ነገራት ፈታቲሑ ብግልፂ ዝኾነ መጥቃዕቲ ናብኦም ገፁ መፅኡ ከም ዘሎ ኢና ንርኢ ዘለና ስለዚ it's a very interesting time ሕጂ ነዚ ንምትግባር ምናልባት ኣብዚ እቲ ናይቲ ህዝቢ ርእቶታት ክንርኢ ክንፍትን ኢና ኣብዚኣ እስከስምዑ ፅንሐኒ ብምኽንያት ኣብይ ኣሕመድ እዩ ኣብ ምዕራብ ትግራይ ኣብ ኣሕመድ ፅንሓና ኣነ ዝብለካ ማነ ታብለካ መስለካ ስምዐኒ ነግርካ ምዕራብ ትግራይ ሲፋኖ ኮነን ሒዝወኒ ዝብለካ ዘሎ ከዳምፀ ዘለካ ፋኖ ምስ ፋኖ ንፁምነ ስለ ዝርኢ ዘለኹ ፋኖ ሲ ብዛዕባ ራያ ወልቃይት ምዕራብ ኩሉ እዚ ሲ ይኣምነልካ ድዩ ወቅት እንተተመሊስካ ስቕብለካ ድዩ ወይ ከዓ ናትካ ኢልስ ይኣምነልካ ድዩ መልስ ስለዚያ ማነ ኮ ነግረካ ኣለኹ ታይ ብለካ ኣለኹ መስለካ ሕዚ ሲ ምዕራብ ትግራይ ልዕሊ ፋኖ ኮይኑ ክላሽ ሒዙ ዝሕልዎ ዘሎ ናይ ፌደራል መንግስቲ እዩ ናይ ኣብይ መንግስቲ እዩ አንታ ናይ ዝሕልዎ ዘሎ ጠፊኒ ኮንኩ ንፈልግ ኣነ ዝገርመኒ ሲ ነዚ ሰብ እዚ ሲ ፖለቲካዊ ትንተና ክነግሮም እዮም ደምፅዎ ኣፍኮርስ ኣብ ሚድያ ሰዓቢ ስለ ዘለዎ እቲ ቪድዮታት ፅቡቅ ንክኸይድ ይሕግዝ ዝኸውን እዩ but this guy እቲ መንጎ ዘሎ ማለት ንምንታይ እዮም ኣቡ ምስ ዲቤት ዝገብሩ ኣነ ይርዳእንን እዩ ምክንያቱ ቤዚክሊ ፋኖ እንታይ ሒዝሎ ኢኻ ክትብል ዘለካ ፋኖ ኣብ ግዜ ኩናት ካላርእሲ ነይሩ ሕጂ ፋኖን ትግራይ እንታይ የራኽቦም እንድሕር ኢልካ ንሱ ኣብ ርእሱ እቲ ምዕራብ ትግራይ ዝበሃል ምዕራብ ትግራይ መን ሒዝዎ ዘሎ ፋኖ ድዩ ሒዝዎ ዘሎ ምዕራብ ትግራይ ፋኖ ንባዕሉ ይደልዮ ግና ይረኸቦን ኣሎ ኣብይ ኣሕመድ ዝበሃል ብልፅግና እዩ ሒዝዎ ዘሎ ስለዚ ተጋሩ ዕላምኦም ሓደ እዩ
بمعراب تግራይ تخونه ፀገሞም አብይ አሕመድ እዩ ብራያን تخونه ፀገሞም አብይ አሕመድ እዩ ብዓፋር تخونه ፀገሞም አብይ አሕመድ እዩ ኣብ ምሕደራ ይኹን ኣብ ባጀት تخونه ፀገሞም አብይ አሕመድ እዩ ስለዚ ፋኖ ምስኦም ዘገራጩ ነገር የብሉ ምስ ፋኖ ነቲ ምዕራብ ትግራይ እንታይ ክገብሮ ወይ ኣብ መወዳእታ ዲቤት ካላርስቲ እዩ ምክንያቱ ፋኖ ይፃልአካ ዲፈትወካ ይኮነ ትሕቶ ፋኖ ኣብ ረብሓካ እንታይ ሒዙሎ እዩ ነቲ መሬት ኣይሓዞን ኣሎ ዝቋፀሮስ ይኮነን ስለዚ ምስ ፋኖ ዘተፋንን ምክንያት እውን የብልካ ስለምንታይ ንፋኖ ክጣበቕ ወይ እውን ነቲ ኣብ መንጎ ፋኖን ትግራይን ዝግበር ፅምዶ ዝፈርሆ ዘሎ አብይ አሕመድ ኣብ ስልጣን ክቅፅለሉ ስለ ዝደሊ ዘሎ ስለምንታይ ከን አብይ አሕመድ ኣብ ስልጣን ክቅፅለሉ ይደሊ ኣሎ አብይ አሕመድ ሓጊዙ ኣስመራ ደብፅሖ ስለ ዝመስሎ ዘሎ ነዚኦም ፖለቲከኛታት ኢሎም ነዚኦም ዝስዕቡ ሰባት ምህላዎም ካይሕዝነኒ አብይ አሕመድ አዲስ አበባ ካብኣ ወፂኡ ነቲ ሃገር ከመሓድራ ዘይከኣለ ዘሎ ብፍሉይ ዓጃቢ ናይ ክፍለ ሰራዊታት ናብ ኣምሓራ ዝኸይድ ዘሎ ከምኡ ድማ ንኦሮሚያ ብመኪና ከይዱ ይፈልጥን እዮም ኢሎሞ ኩሉ ግዜ ብነፋሪት እዩ ዝኸይድ ስለምንታይ ብመኪና ህዝቢ እውን ይኸይድ የለን ሴኪሪቲ ውሕስነት የብሉ ስለዚ እዚኦም ሰባት እዚኣቶም ምዝ ዲቤት ምግባር እንታይ ዘርእየካ ሓደ እዞም ሰባት እቶም ኣብዚ ደንበ ተቃውሞ ኣነ እኳ ተቃውሞ ትብል ንነዊሕ ዓመታት ተጠቂመላ ኣብዚ እዋን እዚ ደንበ ተቋመርቲ ትብል ቃል ብትክክል ነዚኣቶም ትገልጽ ቃል ኮይና ረኺበ እያ ወላ ምቁማር ከማን ክእለት ኣለዎ ደንበ ዕግሽግሽ ኣይዶን ደንበ ዕነ ይብሎም ገሊኦም ኩሉ እዚ ቃላት ንዓታቶም ትዝሓሸ ካብ ደንበ ናይ ፖለቲከኛታት ምክንያቱ ምስ ፖለቲካ ዘተሓዝ ፖለቲካ ዝሰርሕ ሰብ ፖለቲካዊ ርዲት ዘለዎ ከባቢኡ ከንብብ ዝኽእል ምስ ግዜ ክትዓፃፀፍ ዝኽእል እምበር ሱቕ ኢልካ ዶ ወደይ ኩሉ ግዜ እምኒ ኮይንካ ትቕፅል ኢኻ እምኒ ኮይንካ ትቕፅል 20 ዓመት ኣብ ፖለቲካ ፀኒሐ ኢሉ ዝፍክር እሱ 10 ዓመት ተስኻ ፀናሕካ ፖለቲካ ናበይ ከይዳ እንታይ ከፍርያ እንድሕር ኢልካዮ ዚሮ there's nothing ኣባይታ ተራእዩ ክብሎ ዝኽእል ክገልፆ ዝኽእል ነገር የለን ሕጂ እዚኦም ክልቲኦም ዝፍትንዎ ዘለዉ ታይም ዝብልዎ ዘለዉ ንሕና ፀላኢና ብኩሉ መዳዩ ናይታ ትግራይ አብይ አሕመድ እዩ ካልእ ፀላኢ የብልናን ፋኖ ንባዕሉ ኖርማል እዚ ሰብ እዚ ብዛዕባ ስትራቴጂ ዝሓስብ ነይሩ እንተዝኸውን ፋኖ እንታይ ዝገብር ዘሎ ኣብዚ እዋን እዚ ምስ ኣቢ ገጢሙ ኣሎ ኣቢ ድማ ንዖም ከጥፍኦም ይደሊ ኣሎ ነቲ ንዓኦም ከጥፍእ ዝደሊ ዘሎ ሰራዊት ዝቐትል ዘሎ ፋኖ እዩ ንፋኖ ተጋሩ ክድግፎ እዩ ዝግባእ ብመትከል ወይ ካብ ብስትራቴጂክ ተደይደጊፍካዮ ታክቲክ ካልእ ግን ይሕግዘካ ኣሎ ምክንያቱ እቲ ንዓኻ ክትሕር ዝደሊ ዝነበረ ክትሕር ዝደሊ ፀላኢ ይከላኸለልካ ኣሎ የዳኽመልካ ኣሎ ስለዚ ፋኖ ወላ ስልታዊ ወላ ስትራቴጂካዊ ኣብ ነዊሕ ዘከራኽረካ ነጥብታት ተለካ ኣብዚ ሕጂ ዘሎ ኩነታት ግን ፋኖ ንዓኻ መፃምድትኻ እዩ ፈቲኻ ከይፈተኻ እንተዘየለ ንፋኖ መፃምድትኻ ተዘይጌርካዮ ንፋኖ እንታይ ኢኻ ትገብሮ ፀላኢኻ ኢኻ ትገብሮ ፋኖ ፀላኢኻ ኣብ ዝኾነሉ እንታይ ኣጋጢምካ ድማ እቲ ማለት ታሪክ እዩ ግን እዚ ሰብ እዚ ተጋሩ እንተጠፍኡ እንታይ ግድዩ ንሱ እኮ ትግራይ ክትርገፅ ዝደሊ ዘሎ ስለምንታይ በዓል ጌታቸው ረዳ ዝርከብዎ በዓል እቲ ጆን መንጋግዲ ዋላ ጆን ሓማኹሽቲ ዝበሃል በዓል ንሱ ምስ ብልፅግና ኮይኖም ንትግራይ ጥሒኖም ናብ ኤርትራ ክኸድሉ ይደሊ ዘሎ ንኤርትራውያን እንታይ ክገብሩ ከጥፍሉ ምክንያቱ ንኤርትራ ከየጥፋኻ ወይ ንኤርትራውያን ከየጥፋኻ ኣስመራ ምእታው ዝበሃል ስለዘየለ ንዕኡ ግን እንታይ ዝደሊ ዘሎ ህዝቢ ኤርትራ እንተተጠፍአ ኢደዝን ኬር እንተዝገብር ነይሩ ኣብይ ኣሕመድ እኮ ወደብ ገለ ይኮነን ሕልምናቱ ንኤርትራ ከኣሊ ስርዓት ከኣሊ ናፅነት ናይ ኤርትራ ይግድስንን ይኮ እዩ ዝብል ዘሎ ከምኡ እናበለ ግን ምስ ኣቢ ደው ኢሎም ኣለዉ ስለዚ ነዚ ኩነታት እዚ ዘይምርዳእ ዘይኮነ ናይ ረብሓ ፍለሊ እዩ ኣብዚኣ ካ ስምዑ ጭብጢ ያዝያው ሮቤል እንደውም ጦር መሳሪያ ሰጥተናቸዋል ይሄድ እንግዲህ በዚህ ጦርነት ላይ ነው በዚህ በህግ ማስከበር ምንጭ ላይ አይ ጦርነቱ ካበቃ በኋላ የኤርትራ መንግስት አይደለም ነው ለነሱ ማን ነው ሰጪው ኢትዮጵያ መንግስት ነው ለምን ካቤል መች ተዋጉ ታዲያ አልገባህማ ታዲያ አልሆነም ማለት አንተ አልሆነም ማለት አልነበረም ማለት እንታይ እስከይብልለው ውዕል ፕሪቶሪያ ሓደ ስምምዕ ናቶም እንታይ ነይሩ ህወሓት ወይ እውን ሰራዊት ህወሓት ስለዝፈረመ ህወሓት ክንብሎ ኢና ህወሓት ዕጥቂ ናቱ ክፈትሕ ኩሉ ዓበይቲ ኣፅዋራት ናቱ ከረክብ ሰራዊት ድማ ዲስኣርማመንት ዲዲኣር ዝብልዎ ማለት እዩ ካብ ውትድርና ናብ ሲቪል ክኸይድ ዘይደለይዎም እዮም እስከ በዓላቶም እዚኦም ስለምንታይ ኣይደለይዎን ምክንያቱ እንታይ ይብላ ኣሎ እዚ ሓደ ካብቶም ቶብ ካድረታት ናይ ሻዕብያ ናይ ኣብይ ኣሕመድ እዩ ናይ ብልፅግና እዩ ኣፅዋር ክንውስኸልኩም ኢና ኢልናዮም ነርና ምሽ ከነ ኣፅዋርኩም ኣረክቡ ክንብሎም ተወሳኺ ኣፅዋር ክንበኩም ኢና ኢልናዮም እንታይ ክገብሩ ምስ ኤርትራ ክዋግኡሎም ምስ ኤርትራ እናተዋግኡ ንሓደዶም ክዋድኡሎም ሽዑ ንሕና ናይ ወደብ ኣጀንዳና ከነሳልጥ ስምዑ ኣብዚ ኣሚን
These people are crazy. እኛ የወደብ ጉዳይ ስናነሳ ልክ ጦርነቱ መቋጫ ላይ የወደብ ጉዳይ ስናነሳ ወያኔን ሻዕቢያ ነፍቶታል አይደል? አዎ። ደናርቆ ወጥቶታል አይደል? አዎ። ስዩም መስፍን የገደለው እሱ ነው። አዎ። አባይ ፀሐዬን እሱ ነው። ያንንስ እሱ ነው። ሁሉንም የለፋቸው እሱ ነው። ቂማቸው እዛ ላይ ነው። በእነሱ ከፍተኛ በደል ያደረገው የኢትዮጵያ መንግስት ሳይሆን የኢትዮጵያ ወታደር ሳይሆን የሻዕቢያ ወታደር ነው። ያውቃል አይደል? ታውቃለህ? በሉ ተነሱ አሰብን እንያዝ ብለህ እናንተ ኢሳያስን ያዙልኝ እኔ አሰብ ልግባ ሲላቸው መሳሪያ ጨምርልህ ትንሽ ጠንከር አድርገን አሉ። እሺ አሁን መልሶ በዛው ነው የሚወጉን። እንግዲህ ቆይ ቀስ ብለን ያዘው እሱ የታየኝ አታዘል መሳኪ ዘ ሓልፈለው አብክ ጽለል እኮ ሓደ ግዜ ኮሚ ኩሉ ተዝሓልሞ ዘበግሶ አጀንዳታት አይሰልጦን እዩ ምክንያቱ ነጊረኩም ነይረ እዚን ክልቴን ክነተሓዘን ምንታን ንምትርጓመን ቀለልና እዚን ጉዳያት ዚያተን ኣብ ብዙሕ ግዜ እውን ጠቂሰየን ኣለኳነ ብዙሕ ግዜ ተዛሪብና ኣለና ኣብ ዝሓለፈውን ኣብ ሲሸልስ ተገበረ ዋዕላ ነጊርናኩም ነርና ነዚ ነገር እዚ ንምትግባር ብሓደ ተዘራሪቦም ከም ዝነበሩ ጌታቸው ረዳ ባዕሉ ኣብ ኢንተርቪው መፅኡ ዝገለፀ ነይሩ ስለዚ እዚ ሕጂ ንሪኦ ዘለና እዚ ዝብሎ ዘሎ ኣቐድም ኣቢሉ ኢልዎ እዚ ቅድሚ ሕጂ እውን ሸር ገይረልኩም ነይረ ስምዕዋ ከተሓዛ ስለ ዝኾነ በቃ ይሄ ነው ችግሩ። አሁን ዲስከሽኑ አይመጣጠንም። በቃ አሁን ስትራቴጂክ ነው ማወራልህ። ፖይንቴ ትጥቅ መስጠት መሳሪያ መስጠት እንኳን ሳይሆን ያላቸው መሳሪያ በአፍሪካ ህብረት መሰረት በሙሉ መባብለባ እዚኣ ሓንቲ ኣገዳሲት ምስጢራዊት ቪድዮ ነይራ ንክትፈልጥዋ ንህወሓት ዕጥቁ ንኸይፈትሕ ብረት ወሲኽና ንሻዕብያ ንስዩም ንኣባይ ፀሃየ ንስዩም መስፍን ንክስቶ ዝቀተለልኩም እስዩ ህልቂት ዝፈፀመልኩም ዝሰርቀኩም ገለ ከምዚ ሻዕብያ እዩ ስለዚ ኪድ ህረሞም ኪድ ተዋጉ ውዕል ፕሪቶሪያ ፍርም ዝበለ ዝተገበረ እዩ እዚኣ ሕጂ ከም ኤቪደንስ ንወስዳ ስለምታይ ኣብይ ኣሕመድ ብመሰረቱ እንታዮም ዝብሉ ሕጂ ገለገለ ናይ ኣብይ ኣሕመድ ብረት ናቶም ዝነበረ ኣበይ ፀኒሑ ዓብኦም ሞ ዝነበሩ የውፅኡ ኣለው ኖ ንስኻትኩም ተወሳኺ ብረት ከም ዝሃብኩሞም ኤቪደንስ ጭብጢ እዩ እዚ ስለዚ እዚ ንሪኦ ዘለና ኣብይ ኣሕመድ እዛ ሕጂ መፅያ ዘላ ንነዊሕ ዓመት ሃንዲሰ እያ ዝበለያ መቐፀልተናታ ድማ ኣብ ዝሓለፈ እውን ኣርኢናኩም ነርና እዚኣ እያ ስምዕዋ ደብረፅዮን ሕተቶ እዎ መፅኡ ነይሩ ለካ ስብሓት ሕተቶ መፅኡ ነይሩ ተነጋጊርና ድሕሪ ናይ ጅቡትን ናይ ሲሸልስን ርክብ ኣብ ፕሪቶሪያ ተስማዕማዕናሎም ናብ ስምምዕ ዝኸዱ ኣብ ክልቲአን ስለ ዝነበርካ እንታይ ኣምሊጠናት ኣብ ኩለን ያው ባዕልኻ ስለ ዝነበርካ እንታይ እየን ኣምሊጠናና ከም ትግራይ ክልቲአንስ ኣይተነገራ ነይሩ ድርድር ጥራሕ ትበሃል እምበር እንታይ መስለካ እቲ ናይ ሲሸልስ ፃድቃን እንታደሰን እዮም ከይዶም ጀነራል ፅቡቅ እዩ ነይሩ ናይ ትግራይ ጉዳይስ ኣጀንዳ ይንወሮ ብሰላም ንፍታሕ ፌደራል ዘቕርብዎ ኢና ናይ ሓባር ኣጀንዳ ተሊና ኤርትራ እዩ ከኤርትራ ጋር የተጀመረው ጉዳይ ስለዚ እዚኣ እታ ምስጢር ማለት እዩ ኩናት ናብ ኤርትራ ንክገብሩ ኣብይ ኣሕመድ ብድሕሪ መጋረጃ ናብ ኤርትራ ኣቕኒዕዎ ዝነበረ ኩነታት ኢና ንሰምዕ ዘለና ስለዚ እታ ግምጣል እዚኣ እያ ሕጂ ካብ ዓፋር ይኹን ካብ ኣምሓራ ኣብ ልዕሊ ትግራይ ትኮስ ኣብይ ከም ትኮሶ እዩ ዝፍለጥ ምክንያቱ ኣብ ልዕሊ ትግራይ ክትኩሱ ዝኽእሉ ሓይልታት ክዕቁብ የብሉን ክምውል የብሉን ክድግፍ የብሉን ዝኮ ግልፂ ኮይ እዚ ንሱ ድሌታ እዩ ተጋሩ እኒኦ ተጋሩን ዝዋግኡ ዘለዉ ዝብል ዘረባ እዩ ዘትሕዝ ዘሎ እቲ ናይ ሚድያ ሽፋኑ ንሱ እዩ ንኻሊእ ኣሎ ካብኡ ዝትኮስ ጥይት መንግስቲ ኣብይ ኣሕመድ ይትኩሱ ከም ዘሎ ይፍለጥ ዘሎ ስለዚ ብጣዕሚ ፕሮቮክስ ዝገብረና ዘለዎ እዩ ኣብ ልዕሊ እቲ ናብ ትግራይ ዝትኩስ ዘሎ ሓይሊ ናብ ዓፋር ተወሰነ ዘሊዕካ እንተኣቲኻ ውግእ ተጀሚሩ ኢሉ ውጅ ማለት እዩ ሶ እዚ ክግበር ተኮይኑ ጠቕላላ ምስ ኣብይ ኣሕመድ ትዋጋእ ከም ዘለካ ክፍለጥ ኣለዎ ማለት እዩ ምክንያቱ ትውግእ ናቱ ስለ ዝኾነ ኣብዚ ኣብ ናቱ ዕንክሊል ክንኣቱ ዘለና ኣይመስለንን ብዝኾነ መለክዒ ካብ ዓፋር ናብ ትግራይ ዝትኮስ ጥይት ናይ ኣብይ ኣሕመድ እዩ ብጭቡጥ እውን ናይ ኣብይ ኣሕመድ እዩ እዛ ንሪኣ ዘለና ጉዳይ እንታይ እያ ትመስል ዘላ ንምርዳኣ ዝኣክል እዩ ተጋሩ ከምዚ ዓይነት ንፁርነት እናዓበየ እንድሕሪ ከይዱ እቲ ኩናት ክቐልል እዩ ናይ ብሓቂ እቲ ንፁር ዝኾነ ዕላማኻን ፀላኢኻን እንድሕሪ ፈሊጥካ ፀላኢኻን ተፈሊጥካ ዕላማኻ ድማ እንተነፂርካ እቲ ኩናት ክኸብድ ኣይክእል እዩ እቲ ፀገም እዛ ሕጂ ንነዊሕ ሓንቲ እውን ኣብዚ
ጻዕዳ መጽያ ብዛዕባ ናይ አብይ አሕመድ ዝገብሮ ዘሎ ተዛሪባ ነይራ ክንምንታይ ነቲ ትግራይ ዝበሃል ከፍርሶ ኢሉ ኣብ ከም ዝሓሰበ ተዛረቦ ብዝላ Look, I think it's really the best thing that Tigrayans can do is to lobby consistently against war, against armed confrontation, and to lobby their leaders to back down. I mean, I feel absolutely horrified by the activities of this Tigray Peace Force, so-called. I mean, a more ironic name would be hard to think of. You know, and some of the reactions that they've elicited in Afar speak for themselves. I mean, this hideous events in Barahale when the Afar population really blocked them from moving through that area. እንታይ ትብል ደላ እዚኣ እቲ ተጋሩ ልዑል ጥንቃቐ ከድልዮም እዩ ልዕሊ ኩሉ ድማ ኣቢ በቲ መንገዲ ናይ ሰላም ሓይሊ ተባሂሉ እዚ ናይ ሓራ መሬት ተባሂሉ ተሓንዲሱ ዘሎ ምስ ሰላም ዘተሓዘ ይብሎም ንሕማቕ ነገር ንሕማቕ ኣጀንዳ ተበጊሶም ዘለዉ እዮም ስለዚ ልዑል ጥንቃቐ ናይ ተጋሩ ከድልዩ አብይ አሕመድ ድማ ነቲ ናይ ትግራይ ንነዊሕ ዓመታት ዝሰርሓሉ ነቲ ሕብረት ናቶም ነቲ ናቶም እንከላይ ነቲ ዝነበሮም ንነዊሕ እዋን ሞራል ናይ ተጋሩ ንምስባር ብመግቢ ብቁጠባ ነቲ ባጀት ዝርከቡ ድማ ንፋሕብትን ንከኣትዎም ዕግሽግሽ ንከኣትዎም ብሚድያታት ነቲ ናይ ትግራይ ሓድነት ንምፍራስ ኩሉ ዝከኣሎ ገይሩ እዩ ስለዚ እዚ ሕጂ ዝረአ ዘሎ ውፅኢት ናቱ ምዃኑ እያ ትነግር I think እቲ ናይ ትግራይ ኤሊት ድማ ኣብዚያ ኣብ ሓንቲ ነገር በፅሒ ዘለ ይመስል ንሳ ድማ ንሳያታ መዋፅኦ ክትኮኖም ትኽእል እንታይ ማለት እዩ ምስ ሰበኻ ትነብር ክትዕረቕ ኣለካ ምስ ኣምሓራ ክንዕረቕ ኣለና ፎቲና ይኹን ለይፎተና ምስ ኤርትራ ክንዕረቕ ኣለና ምስ ዓፋር ክንዕረቕ ኣለና ምስ ሱዳን እውን ክንዕረቕ ኣለና ምስ ኩሉ ክንዕረቕ ኣለና ህዝቢ በተለይ ንኤርትራውያን ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅፅለሉ ኢና ጆኖሳይድ ንዝቐፅል ሓይሊ ከዓ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ ኣምሓራ ይኹን ኤርትራ ይኹን ኣጎብ ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ ኣብ ጎኒ ሰራዊት እዚ ክኾኑ ከዓ በዛ ኣጋጣሚ እዚዩ መልእኽትና ንሕልፍ ነዛ ዘረባ እዚኣ ነዛ ነዘረባ ናይ ምግበይ ብርሃን ጁላ ዘፀለለቶን ዘዕበደቶን እያ ነይራ ብሓፈሻ ትኢሊት ናይ ኢትዮጵያ ናይ አብይ አሕመድ ድማ ነዛ ዘረባ እዚኣ ከም ኣዋጅ ናይ ኩናት ከም ፃውዒት ናይ መኽፈቲት ናይ ኩናት ብምባል እዮም ገሊፆማ ድሕሪ ኣብ ትግራይ ሕማቅ ክትገብር ዘይትደሊ ኮይንካ ንሰላም ኢና ንደሊ ኩሉ ንሰላም ዝደሊ ድማ ምሳና ጠጠው ክብል ኢሉ እዩ ትፃውዒት ዝገብሮ ዘሎ የግዳስ ሰላም ዘይደሊ ንኩናት ዝዳሎ ዘሎ ሓይሊ እንታይ ከም ዝደሊ ብፍላይ ካብ ትግራይ ግን ከምዚ ዓይነት መልእኽታት ክወፅእ ኣገዳሲ እዩ ዳኑን ክንዕረቕ ኣለና ምስ ኩሉ ክንዕረቕ ኣለና እዚ ክንገብር ተኾይና ግን እንታይ መሰረታዊ ናብ ፖለቲካ ቀሪፍነት ተሓስቦም ኣብ ልዝብን ኣብ ሓቢርካ መስሓን ዝኣምን ፖለቲካ ምስ ንሰርሕ ኢና ብኻሊእ መልክዑ ድማ እዚ ክንገብር ከለናስ ሃመይልና ኢና ሞ ንዕረቑ እንታይ ኢና ኢዝት ፖስብል ኣይድያል ዶ ይመስሊ ክንብል ንኽእል ሕድገት የድልየና እዩ ኣርዊ ለጂና ኦፍ ኤንጅልስ ናይ መላእክት በራጊድ ዲና ንሕና ተጋሩ ንሕና ከጥፋት የብልና ይድዩ ንሕና ኣብ ካልኦት ህዝብታት ዓይኒ ሃመይ ንርአ ብካልኦት ዓይኒ ሃመይ ንርአ ንሕና ብዛዕባ በዓልና ለይንፈልጦ ኣወር ሰልፍ ኣዘር ንሕና ለዓና ለይንፈልጦ መንነትና ኸ ኣብኡ ከጥፋት የለይ ዶ ኾነ ኢልና ፈሊጥና ከለጥፋእታዮ ነገር ዶ ይህሊ ብውሕዱ ኳስ ክሪቲካሊ ኮስችን ብለይ ምግባርና መንግስትና ብለይ ምሕታትና ብፖፑሊዝም ተልዒልና ሆ ለበልና ኣየኻና ኢና ለይኹም መታዓቢትና ኢኹም ሕማቕ እዋን እዩ ናብ ከምዚ ደረጃ ኣፅሒና وعند رؤسو كينات كونا ينبرون نزغل شجر دفترة تنكن مانسي حجر ما أبزخال أي إبرة ويسالسين ولا دلنا كينات نقيمة بحوار نسرح لنا مستقراي مغنياتو أقدمك كينات دو كتب تسرح لك الناس لنا حسب تبو بيت ما سرتي إلا قل من فتير وي تحطه حجنتايو حبر عين تباهيلو حزب إرترا خصقو كله اتزنبره منقسي يخون ودب زحدرو قيمتا له سلازم نحنا وتيت ناي قيمتا هنا قيمتا ما يغوري يزبلع جزاء نفسكم كي تبلعوا عمنت جزاء نفسنا خي نبلع انا السخم كلنا قيمتا تم غمتيتها تبلع كتبل نفسها تبلع تزربا قداسيتيا مغنياتو تقيمتا يكون تتلي نوح جزي قليل جزي يوسدن حدش نجار يكونن سلازي بتا بخلطي وجن تحدقات برك خلالو متأممان زلو زمدنا نمهناس مالتيو سلازي زين أبتفل عليه بوتا زمتاين تنزربا بأول زمت زلون بتنا يتقرأ حيلي زمت زلون مجمريا تبديلنا تهريمنا توسعنا ترادي كونسي
ንሕና ከንታይ ጌርና እንታይ ያጋጥሙ ብኩሉ ነገር بعمقت مرአዩ አገዳሲ እዩ ኣወል ዝብላ ዘለውን ብክልቲ ወገን ኤርትራ ናታ ቃንዛ ኣለዋ ሓፂር ግዜ ወይ 2 ዓመት 3 ዓመት ዝወሰደ ይኮነን ዓመታት ዝቀፀለ ቃንዛን በደልን በሰላን ኣለዋ እዚ በሰላ እዚ ክስነድ ኣለዎ ክቕመጥ ኣለዎ ብፅቡቅ ክትሓስ ክኽእል ኣለዎ ግን ኣብ ቂምታ ኣብቲ ቀደም ዘጋጠመ ታሪክ ኣይትነብርን ኢኻ ንታሪክ ትክክለኛ መወከሲ ክኾነካ ኣብ ክትንደቕ ኣለካ ግን ኪኑ ክትጥምት ክትክእል ኣለካ እቲ ዝብሎ ዘሎ ድማ ኣገለ ነጥቢ ድማ you have to move on move ምግባር ኣድላይ እዩ ሙቭ ክትገብር ካለኻ ግን ንኩሉ ወይ ንቕድሚት ክትጥምት ካለኻ ነቲ ድሕሪት ዝተገበረ ኩሉ ደሊል ክበሎ ደምስሶ ሓኻኽ ዝብለካ ያለ ነው ኣብ ዝግብኦ ቦታ ክስነድ ኣለዎ ክቕመጥ ኣለዎ ታሪክ ስለ ዝኾነ ምክንያቱ ብዙሕ ግዜ ታሪክ ናይ ምድጋም ተኽእሎ ስለ ዘሎ ብፍላይ ምስ ደቡብ ሃገር ዘሎ ማለት እዩ እቲ ዝግበር ዘሎ ዝርርባትን ምቅርራባትን ኣገዳሲ ኮይኑ ይስምዓኒ ብኩሉ ወገን ድማ ንሕና ዝገበርናን ኣብ ልዕልና ዝወረደን ኢልካ ክልቲኡ ኣገናዚብካ ክጥመት ዘለዎ ኮይኑ ይስምዓኒ ኣብኣተ በፂሕና ጥራይና ድማ ነቲ ዝድለ ዘሎ መድረኽ ክንበፅሖን ክንሰግሮን ንኽእል ንቐፅል ናቅ የሚያደርግ ሰው ካለ ልክ እንደ ኮንፌዴሬሽኑ አላቅ የሚያጋጥመውን ነገር በውይይት ካልተፈታ በንግግር ካልተፈታ በቢዝነስ ካልተፈታ ምን ሊያጋጥም እንደሚችል መገመት አይቻልም ካብ ሕፅቦ ናብ መጥባሕቲ ኣብቲ 4 ኪሎ ትበቁል ትፈሪ ኩሉ ግዜ ጠንቂ ኩሉ ግዜ ሰሪ ሓፂብካያ ኣይትፀሪ ሊኽካያ ኣይተፍሪ ንሳኽ ትረስሕ ንሕና ከነፅሪ ንሳኽ ትፍክር ንሕና ቦንኪርና ክንዓሊ መዋእል ሰብ ኮይኑ ፍርቂ ዘበን እናውፂሩ እዛ ናይ ሕጅው ታትያ ናይ ድሕረት መርኣያ ኣቡሉይ ሓሳብ ተፀውያ ኣብ ናይ ቤን ዓለም ምድሪ ዝመሰያ ተሓፂባ ስለዘይ ትፀሪ መጥባሕቲ ኣደልያ እታ መጥባሕቲ ግን ንእሽቶያ ንሳ እኳ ኣብ ሚድያ ኢትዮጵያ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ እንታይ ግድኹም መጥባሕቲ መድሃኒታ ምክንያቱ ኣብ ልቢ ኣብ ውሽጢ ሓንጎል ይርስሓታ መታን እታ ጥረ መሊኣ ክትእለ ፀሪሳ ካብ ኣካል ክትፈላለ እንታይ ግድኹም መጥባሕቲ ኣትድለ እዚ ቆቋሕ ቆልዓ ናልካ መፅኡ ሕጂ ድማ ኣኒ ኣቢ ዘለዎን ዘይብሉን ቤላ ገይሩ ሃሪምዎ ኣሎ መቸም ናይ ኩናት ጎስጓስ እኳ ብዙሕ ኣይንደለኒና ግን 10 ግዜ ንዝቕስቅሳካ መልሲ ምሃብ ድማ ኣገዳሲ ኮይኑ ይስምዓኒ ከም ትሪእዎ ዘለኹም ንኣቢ ድማ በተን ቃላቱ ገይሮም እዮም ዝሃርምዎ ዘለዉ ናይ ብሓቂ እቲ መድረኽ ድማ ኣብ ፍልይ ዝበለ መድረኽ በፂሑ ኣሎ ንሕና ድማ ንኩሉ እናተኸታተልና ነዛ ቪድዮ ኣብ ኤርትራ ሚድያ ኔትወርክ ከትኩም ረኣይዎ ኣተባብዕዎ ቀሊል ስራሕ ኣይኮነን ዝፈሶ ናይ ብሓቂ ፅብቕቲ ግጥሚያ ብዙሓት ግጥምታት ክወፁ ጀሚሩ ኣሎ ኣይሆፕ እቲ ኩናት ቅድሚ ምጅማሩ ክውዳዕ በዚያ ጌርና ድማ ክንዛዝም Taking you to a country not many of you heard of. It's referred to as the North Korea of Africa. There are no ATMs and no internet. This is the city of Asmara, a city where time seems to have stood still as if you've been transported back to the 1930s in Italy. ኣብዚኣ በቃ ንኤርትራ ዘዝኸደ መኽፈቲ ቃላቱ ናብታ ቪድዮ ክጅምር ከላ ዝጥቀምሉ ሲ ኢንተርኔት የብላ ኤቲኤም የብላ ኣብ 60ታት ገሊኦም ኣብ 30ታት ገሊኦም ኣብ 7ታት ገሊኦም ኣብ 9ታት ጠጠው ዝበለት ዝብል ከም መኽፈቲ ናይ ኤርትራ ናይ ኢንትሮ ቪድዮ ናቶም ይገብርዎ ኣብ ድሕሪት ዝብልዎ ግን ህዝቢ መስኪን ብዙሕ ፅቡቕ ዘለዎ ዘይተበከለ ገሊኦም ዝብልዎ እታ መኽፈቲት ግን ናይ ብሓቂ ንኽትሰምዓ ትሕምመካ ዘረባያ ግን እንታይ እሞ ክንገብር ኣብ ዓዳት እዮም ዝገብርዎ ዘሎ ቪድዮታት እዩ ነቲ ዓዲ ፅቡቕ እዩ ዝበልዖ ዘሎ ንበዓሉ ነቲ ትካል ይስርሖ ኣሎ ምንቅስቃስ ናይቲ ዓዲ ፅቡቕ እዩ ግን ሓደ ግዜ ዝስማዓና ከም ኤርትራውያን ከማይ እንተኮይንኩም ኣነ እውን ይስማዓኒ ፀዱለይ ንቕምቲ ቪድዮ ሰሚዐየ ግን ኢትስ ፔንፉል እቲ ዝብልዎ ግን ድሓን ቀስ ኢልና ክንበፅሖ ኢና ዘይብፃሕ ነገር የለን ሕጂ ትብድሆ ምስጋር ጥራዩ ናይ ሎም ኣርእስቲ ኣብዚ ክንውዲና ላይክ ግበሩ ሼር ግበሩ ሪቶኹምን ሓሳብኩምን ኣብ ታሕቲ ግደፉ እናበልና ምዝያ ክንገድፈኩም